እንኳን ሓን መጻኹም ናብቲ ቁጥሪ 3 ሰማይ ድረትና ይኹም ዘለኹም ናይ ሎም ማዓንቲ ኻንውሕ ድበለትያ ክትከውን ከባቢ 56 ስላይድስ ኣለዋ ወይ ገጻት ግዜ ሃይቀተልና ናብ ክላሳት ክንከይድ ማለት እዩ ተንመሃሮ ናይ ሎም ማዓንቲ ከልከልቲ ምልክታት forbidden shield ማለት እዩ prohibition signs በእንግሊሽ እዚ ከልከልቲ ምልክታት መብዛሕትኦም ቀይሕ ኣብ ከባቢኦም ኣለዎም ተሪንያ ቀይሕ ኣብ ከባቢኦም ኣለዎም ክቢዮም ካ ማለት እዩ ስለዚ በታ ቀዳሚት ክንጅምር ኢና ከልከልቲ ምልክታት እዚኣ ዝኾነት ተሽከርካሪት ምእታው ትከልክል ማለት እዩ ኢንሹሪንግ forbid ስለዚ ዝኾነት ተሽከርካሪት እዚኣ እንተሪኢኻ ክትኣቱ ኣይትኽእልኒ ናብታ ጎደና ማለት እዩ ብሽክለታ ግን በቲ ማርሻ ቤት ኾንካ በቲ ፎርታው ንብሎ ብንውሽክ ኖርዌጅያን ክዝውር ትኽእል ኢኻ ሕጂ እዚኣ እንታይ ማለት እዩ ስኻ ክትዝውር ከለኻ እንታይ ጥንቃቐ ትገብር ኣለካ ነዚኣ ክትሪኣ ዘሎ ዕድል ብቁሩብ ክብድ ይብል እዩ ምክንያቱ ንስኻ ብሓደ ጎደና እናዘወርካ ከለኻ ንሳ ግን ብኻልእ ጎደና ኣብ መስቀላዊ መንገዲ እያ ዘላ ንኣብነት ንየማን ክትዕፀፍ ተደሊኻ ንየማን እቱው ክትብል ከለኻ ኣብኡ እያ ዘላ ማለት እዩ ወይ በቲ ኣብ ዝረአ ቦታ እያ ትኸውን ኣብ ላዕሊ በቲ ኣንጻር ማለት እዩ ስለዚ እንታይ ማለት እዩ ስኻ ትእቶ እታ ትመፅእ ዘላ ኣንጎሎ ኣይትእቶን ክትፈልጥ ኣለካ ማለት እዩ ንኣብነት ንየማን ተጠወ እንተኢልካ ፈታኒ ተኣንጎሎ እቶ ስለ ዝበለካ ጥራይ ክትኣቱ ኣለካ ማለት ኣይኮነን ምክንያቱ እቲ ሕጊ ወሳኒ እዚኣ ድማ ትእትወኒ ድያ ኣይትእትወኒ እናትፈልጥ ድማ ልክዕ ክትቀርቦ ከለኻ ተኣንጎሎ ከባቢ 5 ሜትሮ ገለ ናብ ስግር ተኣንጎሎ ትርኢ ትብኡ ዘሎ ከባቢ እንተዳ ብዓይንኻ ዳሃሲስካዮ ድማ እዚኣ ምልክት ክትረኽባት ዕድል ኣሎ ማለት ተዘይሃልያ ክትኣቱ ትኽእል ኢኻ ወይ ዋን ወይ ምልክት ክትርኢ ኢኻ ወይ ኖርማል ብዘይ ምልክት ክትኣቱ ትኽእል ማለት እዩ ተሪእኻያ ግን ክትኣቱ የብልካን ዋላ መምህር ኢልካ ኣይትእቶን እያ ክትብሎ ኣለካ ማለት ምክንያቱ ነቲ ኣንጻርካ ዘሎ መንገዲ እዚኣ ኣይትእቶን እያ እንተኢልካ ንዓኻ ነቲ ኣንጻር ግን ትእቶያ ኢልዎ ክኸውን ይኽእል እዩ መፅእ ክህሉ ይኽእል እዩ ማለት መኪና እዚ ሓደጋ ከጋጥም ስለዝኽእል ኣይትእቶን እያ እንታይ ክገብር ተኢልካ ትዕዝብትኻ ኣርኢኻ ኣለኻ ማለት እዩ ስለዚ እዚኣ ናይ ኣይትእቶን እያ ማለት እዩ ዝኾነ ተሽከርካሪት እያ ዘይትኣቱ ከዛ ኣብ ንእሽተይ መኪና ስለ ዘለና ንኣሽቱ መኻይን ኣይኣትዋን እየን ማለት እዩ ስለዚ ተፅንዕዋ ከለኹም እዚኣ ከመይ ገይረ ኣብ ምዝዋር ተገጢማትኒ ከመይ ይጥቀመሉ እንዳሓሰብና ክንከይድ ኣለና ሕጂ እውን ማለት እዩ ምክንያቱ እቲ ምልክታት ቀለልቲ እዩ ትርጉሙ ትፈልጦ ቀሊል እዩ ኣብቲ ምዝዋር ጥራይ እቲ ዝኸብድ ቀዲምካ ተስተውዕሎ ምስቲ ካልእ ዘለካ ጭንቀት ወይ ድማ ስትረስ እዚኣ ከዓ ንዝኾነ ኩሉ ተሽከርካሪ ዝኽልክል ማለት እዩ ስለዚ እቲ ምልክት ዳርጋ ሓደ እዩ ጥራይ እቲ ምዝዋር እውን ሓደ ክኸውን ኣለዎ ማለት እዩ እዚ ከዓ ዝኾነ ሞተር ዘለዋን ተሽከርከርቲ ወይ ሞተር ቬሂክልስ ክልኩል እዩ ማለት እዩ ስለዚ ንኣብነት ኣብዚ ንእሽተይ መኪናን ሞተር ሳይክልን የርእየና ኣሎ እዚአን እንተሪኢኻ ናብኡ ክትኣቱ የብልካ ሕጂ እንታይ እዩ እዚኣ ሃልያ እቶ እንተኢልካ ንኣብነት እቲ ፈታኒ ኣይትኣቱን ኢኻ ማለት እዩ ኣብ ትሕቲኣ ግን ኣብ ትሕቲኣ ዝበዝሐ ግዜ ሓንሳብ ቴክስት ዝፀሓፍ እዩ ንክትሓልፍ እዩ ዘይፍቀድ እምበር ክትኣቱ ትኽእል ኢኻ ንኣብነት ዕፁብ ኣንጎሎ ኸውን እሞ ንፓርኪን ኢልካ ተኣቱ ይፍቀድ እዩ ማለት እዩ ስለዚ በይና ድያ ዘላ ኣብ ትሕቲኣ ኣላ ክንርኢ ኣለና ኣብ ትሕቲኣ እንተ ኣለዋ ኮይኑ ኩሉ ግዜ ክልቲአን ብሓደ እየን ዝኸዳ ማለት እዩ ኣብ ትሕቲኣ ተዘይሃልዩ ግን ክልቲአን በይና እያ እዚኣ ስለዚ ኣይትኣቱን ማለት እዩ ምዝዋርና ልክዕ ከምኡ ቀዲምና ክንሪኣ ኣለና ትሕቲ ዘሎ ድማ ክነንብቦ ኣለና ርኢናያ ኣብ ትሕቲኡ ዘሎ ፅሕፈት ተዘይንቢብናዮ ቀስ ኢልና ኣንቢብና ክንኣቱ ኣለና ከም ተጨኒቕና ክንኣቱ የብልና ምክንያቱ እስኻ ከይተረዳእካ ትገብሮ ነገር ወላ ሓንቲ ዳርጋ ናብ ጌጋ እዩ ዘምርሓካ ርኢኻዮ እንተኣቲኻ ግን እንታይ ምዃኑ በቲ ተግባራትካ ፈታኒ ስለ ዝሪኦ ማለት እዩ ኣብዚ ትራክተራት ናይ ትራክተር ምልክት እያ ትራክተራት ኣይኣትዋን እዩ ዝብሎ እቲ ምልክት ብፍላይ ዓበይቲ ሃይወያት እንተኮይኑ ልዕሊ 40 ኪሎ ሜትር ኣብ ሰዓት ክትከይድ ኣለዋ ዝበዝሐ ግዜ ትሕቲኡ እንተኮይነን ኣይኣትዋን ማለት እዩ ስለዚ ንኩለን ትራክተራት ወይ ዝኾነ ሞተር ተሽከርካሪ ትሕቲ 40 ኪሎ ሜትር ኣብ ሰዓት ዝኸዳ ይኽልክል ማለት እዩ ስለዚ ኩሉ ኣብ ምኽልካል ኢና ዘለና ሕጂ እዚኻ ሞተር ሳይክል ኣላ ወይ ሞፔድ ትኽልክል ማለት እዩ ኣብዚ ናይ ፅዕነት መኪና ትረኣየና ዘላ እዚኣ እውን ትኽልከል ማለት እዩ
وكا تسحابيت زلوا مالتي سلازي نشتي ماكينة اكشوال زي تملكتني مالتي ابزخان بعد بشكلتا سايكل كزور ايفقدني مالتي سلازي كله يخلكلنا يزلو ابزخان اقار زخلكل مالتي اذا بزح غيزي وحسنتنا اب كمز هايوي اب قللو مالتي سلازي اقار ابزي كمزي يلو يراغصلك مالتي اذا تاي خان ابنت كم زواري انت كحاسب خل انا مزوار قروب تقسم تخيل معناته ابت خباب اقار كيلو زبزحه تكرخه اب كاله ነገር يخون زلو معناته اب تشكركرتي كخون له معناته ازي كنا اقار مشكلتاني زهركل زلو زي دمرنا يزن نحلفن زلنا معناته ازي ناي فرست وطيحم كهودو زخولو يزخلكل زلو ابزي بتعامي يا ولا انت ناي فرس الذي لنا شجر يقولون مالتي مرات ناي فرس ملكت تلع تصنيحو زفقد جن ابز مس بصحكا تطنقق كان تلع تصنيحو نزم سراخا كاونيو قرب ناصنت على كمالتي متنققا كزلق خال ስለዚህ ፎከስ ናትካ ያስተውዕለናት ካን አብካለት ግብረት ኸ ያማነቲ እዚያ ምናልባት አፈተናት መጽእ ትኽእል ሞር ተጋጠም ትኽእል ትኽልክል አላ ካብቲ ስለ ሪኢኻ ብዙሕ ክትርዳእካ ከባድያ ንምንታይ ኻ ትጠቅም መብዛሕተን ናይ ጽዕነት መኻይን ኮይነን ሓደገኛ ዝጽዕና እንተኮይነን ከምዚ ኣራንሺ ሕብሪ ኣለወን እዚ ኦራንጅ ንብሎ ወይ ኦሬንጅ ሕብሪ ዘሎ ኣብ ማእኸል እዚኣ ሕብሪ እዚኣ ዘለወን መኻይን ኣለዋ ስለዚ ንከምዚአን ዓይነት መኻይን ሓደገኛ ኣቑሑት ስለ ዝሽከማ በዚ መንገዲ እዚ ክሓልፋ ኩልኩል እዩ ማለት እዩ ስለዚ ናይ ጽዕነት መኪና ደይ ኮነ ገለ እዚአን መኪና ኮይና ወይ ሎሪ ወይ ተጻዓኒት ኮይና ላስተቢል ኮይና በቲ መንገዲ ክትሓልፍ ዘይፍቀዳ ናይ ሓደገኛ ነገር ሰትጽዕኒ ኣብነት ጋዝ ክኸውን ይኽእል ወይ ካልእ ሓደገኛ ዝበሃሉ ነገራት ማለት እዩ እዚ ሓደገኛ ዝበሃሉ ነገራት ከይንፈልጦም ንኽእል ግን ትምልክት እንታይ እዩ እዚ ኣራንሺ ሕብሪ ኣብ አንተ ተጠቂዕሎ ማለት እዩ ስለዚ ካብቲ ስእሊ ሪኢኻ ኣብ ኮላ ስለዘይ ትመፀልካ ኣራንሺ ናይ ሓደጋ ምዃኑ ጥራይ ክንሓስበለና ማለት እዩ መኻይን እውን ተሪኢና መንገዲ ናይ ጋዝ ገለ ናይ ነዳዲ ኣራንሺ ክስታይ ይጥቀዓን ማለት እዩ ኣብዚ እቲ ጽዕነት ናይታ መኪና ቶታል ዌይት ድምር ናይ ኩሉ ጽዕነታት ልዕሊ 3.5 ቶን ክኸውን የብሉን ማለት እዩ ኩሉ ልዕሊ ተኮይኑ ንኣብነት ክትሓልፍ ኣይትኽእልን ልዕሊ ተኮይኑ ንኣብነት ኣብ ከምዚ ብሪጅ ክኸውን ይኽእል ወይ ዝኾነ ብታሕቲ ግን ከፋት ዘለዎ ነገር ክንድኡ ክስከም ዘይክእል መንገዲ ክኸውን ይኽእል ስለዚ ክንድኡ ተሸኪማ ሓሊፋ ነቲ ክስታይ ነቲ ሰሪሑ ደሎ ትሕተ ቅርፂ ከተበላሽዎ ትኽእል ማለት እዩ ወይ ሓደጋ እውን ንዓኻ ሰበካ ማለት እዩ ስለዚ ኩልኩሊ ንልዕሊ ክልተ እግሪ ዘለወንን ክብደት ካብቲ ተጻሒፉ ዘሎ ንላዕሊ ዝስከማን ስለዚ ኣብ ፈተና ምናልባት 4.5 ተጸኒሓ ክንተዓፃፀፍ ኣለና ማለት እዩ 3.5 ላብዚ 4.5 ተለኻ ናብ 4.5 ንኸይድ ኣብዚ ናይ ጎኒ እዚ ታ መኪናኻ ምስ ጽዕነታ ምስ ኩሉ ነገራታ ልዕሊ 2.3 ሜትሮ ክኸውን የብላ ፀባብ ጎደና ክኸውን ትኽእል ወይ ፀባብ መእተዊት ጌት ዓይነት ንበላ ዝተፈላለዩ ነገራት ክኸውን ይኽእል ልዕሊ 2.3 ግን ክሕልፈካ ይክእል እዩ ስለዚ ገና እዚ ምስ ረኣኻዮ ብርሑቕ ቅድሚኻ ትብሉ ትኽእል እታ ምልእታ ናይ ብሓቂ እታ ትኽልክለካ ትሕተ ቅርፂ ወይ መንደቕ ገለ ክኸውን ይኽእል ወይ ቱነል ዓይነት ነገር ክኸውን ይኽእል ሓፂር ስለዚ ካብዚ ኣንጎል እዚኣ ክትሓልፍ የብልካን ክትምለስ ኣለካ ማለት እዩ ኣብ ናይ መኪና ንእሽተይ ስለንዝውር ዘለና ግን ብዙሕ ክስታይ የብሉን ነቲ ቲዮሪ ምድህሳስ ጥራይ ማለት እዩ ምናልባት ኣብ መጻእኻ ላይሰንስ ሓዝካ እውን ክጠቕመካ ስለ ዝኽእል እዚ ኣብ ግምት ከነእትዎ ኣለና ብዙሕ ኣብ ዩቲዩብ ንሪኦ ጌጋታት ካብዚ ቀለልቲ ትርጉማት ዘይምርዳእ እዩ ማለት እዩ ወይ ፅዒንካዮ ዘለኻ ዘይምስትውዓል ኣብዚ ቁመት ናይታ መኪናኻ ልዕሊ 3.5 ሜትሮ ክኸውን የብሉ ኣብ ገሊኡ 4 ሜትሮ ክኸውን እዩ ሕጂ እንታይ ዓይነት መኪና ሒዝካ ኣለኻ ዩቲዩብ ወሳኒ ማለት እዩ ስለዚ መኪና ምስ ጽዕነታ ማለት እዩ መኪናኻ ንእሽተይ ክትከውን ትኽእል ጽዕነታ ግን ብጣዕሚ ነዊሑ እንተሎ ትሓልፍ የብልካን ማለት እዩ ለንግዝ ሊሚት እዚ ቁመት ናይ መኪናኻ ማለት እዩ ለንግዝ ሊሚት ድማ ልዕሊ እቲ ተዋሂቡ ዘሎ ምልክት ክኸውን የብሉን ኣንጎሎ ምጥዋይ ከኣብያ ብዝተፈላለየ ምክንያታት እታ መኪና በዚ ክትሓልፍ የብላ መኪና ምስ ጽዕነታ ካብ ተዋሂቡ ዘሎ ምልክት ክትሓልፍ የብላ
ስለዚህ ንዕን ዝኾን ካልእ መንገዲ ኣሎ ማለት እዩ weight limit for vehicles ዝብል ዘሎ ድማ እታ መኪና ልዕሊ 12 ቶን እንተኮይና ኣብዚኣ ኣብነት እዚኣ በቲ መንገዲ ክትሓልፍ የብላን ኣብዚ ዘሎ ምልክታት ንጠቕሶ ዘለና መብዛሕትኡ ካብ ስታተንስ ቫይቨሰን ይምፅዮ እቲ ኣብ መፅሓፍ ዘሎ እውን ኩሉ እኹል እዩ ዳርጋ ኩሉ ሓደ ክልተ ጥራይ ኣሎ ዝወሰኽ ኩሉ ካብቲ ናይ ስታተንስ ቫይቨሰን ዝመፀ فزيكون تام مصحف زلو بملو أخولي مالتي دعم تماساس على يو أبزي كنقصلينا أبزي نيتا لوري نيتا نايت عنت مكينة دمر كبدت لعل سالاساتهم كخون يبلو مالتي لعلي تهوينك تحلف يبلا إذا كلك أيحيو أما خلكلا لنا كحلفات يبلا إننا نزارب زلنا مالتي أبزي من الوقت قرب جوجل تجيركمو تي نايو حق سئله لكم خير تي أكسل مالت إذا مالتيو أبتني مكينة أنا جوماز نعمل تأثيره نتي حيل كستايد المحالف مالتيو زور إذا خابوجي مالتك إذا مالتك دمر نتي جوما بستمخا بستي شاس خوينو نتي شخم كشي كم زخير مالتي أبتحت سئلهن رأينا زيادة سئل تريقهمو زيادة قلات خوان أم زوار بزح ميزان كاقلات فلت عليك أبتيورجنا نحزو زلنا نتاي تي percentage أبزي بنازلو يلعلي 250% ويكا حدا نتبع حموشته عطفي هجي 250% رأيت زي ماتيو حدا نتبع حموشته تيلنا درجة السومالتي حداي زي حدا نتبع حموشته عطف بلا قالوا لايك كلتا 100 عطف تزب لكاس كلتا عطف مالتي كلتا 100% كلتا عطف مالتي سلازوهم زي بوجي مالت كم زي مالتي كم زي أجرناي أير نابنت ويك كنا عبيت مخاين كلتا جوما مست structure مستي ناتو أكسل تدميرو بوجي بحال زلما ناتو كبدت لعلي 10 تون خوون يقولوا كسرنا زلوا زي من الراتب نابنت كاب شودن النرويج تأتخل لها كتسان حاجة خيل ويا تفاعلي كنترول على اللوز تبعها نكنترول دوبر مالتي وسيزي دوكت بلالك بس بفلاي سبع له تشيك تجبر زخونة نجار مالتي سيزي كنترول يجبر سلازلو نكنترول دوكت بلالك مالتي تحس كات حل في يبلك ناتو سبعة حلو زيادة كال شجرات يزمت مالتي سيزي دوبل نقطة صفر أبزها دوبل جبرت كفل وين تاكس مالتي أبزها دوبل ناي جمرك ويل ناي تول ويل كاستمز تشيك من كبار مالتي فزي انت مالتي زي تي زخونه نبات حيس كاتا اتو تلخا كاب زخونه بوتا ديكليرز جبر عليك تحبرو مالتي استوسنه ነገር ፍቀደካ አምነት زخونه قحوت نبلو استوسنه حيس كاك تاتو ፍቀደካ للعقن حيس كاتا اتو تلخا ግን كفيلكايو تاكس كفيلكالو تاتو لك ديكلير تحبير كان يمطاو مالتي زلك تشجيرك أبزي نيمان متواي كل كليات بدلا نيمان أنقوللا كل كللا زيتات زواج حجزي بين أطراف كي تخونون تخيلها بتعطيو كله صحفات كل واحدة نعملت كل نيمان متواي دحري 100 متر 100 متر تحت لا دحري 100 متر كل مالت كان بقول لنا 50 تلا دحر 5 متر متواي كل زواج حجزي أبسي ما فور قبل عليهم تصنع تخيلها زمالت كان نتا أنغولوتيا نتا إنترسكشن وين نتا جانكشن نتا كريسة باي كريسك نعاء تملكت معي إذا أبتأ وانتا نيمان كنت وان حاسبية بالله نيمان زين تقوى تخيلنا هات تخيلنا زولو أنفتنا كنستوعل علينا إذا تاي حق زكاة تلا رأي خايو كي نيمان تتقوى دبلن نتمنفر ندابل كحولها سخا كابتدي كالي نقالات كحالفك خايلي سيزي رأي خاية تتصنع كاقون أوكي نيمان هايتقواني ولا تطاوم قبل كاخديو جنايت أوانيو الكاس ويلكا تخيلكات كي تخيلها أنا قدمت كمان راتي مثلاً معلش زي حجاو نجارون كي بلا كاخد زي حجاو تيل كاجن نعطي حجي زازيها كتصل لك مالتي زي أنت لك ثابتات next intersection تمتزل لأنجولو تسرح مالتي ويلكا توسعها من الكتلوجن هبتحكيو كنستوعب لنا عملت أنجولو متوعي فكرني مناقشة مخاي نأبطوبوس نخالجن كفكر دخل وين أبطوبوس دي فكر كونه خير وين كارو دي فكر لأن عشت مخاين دي فكر كونه هجي أبتحت زورلو كن رياض ريال لنا مالتي
حج بينن كيمصانا خلاي زي ابتي مزواري دا حسب زلوه مالتي افتناون تيورون لكاهم مالتي نو ليفت تيرن نصقام مطوا كلكولي ابزو نصقام كنطوا يبلنا مالتي زي معاشي زي كانسل زهون نتا انغولات ياطرا دحريو زلو انغولاتات كن نصقام كنطوا تخليها زي فيديو غيرنا هنا اروبون حسب لنا سلازي ابتي مكاب ويتن زبرتعه زياده انت دا صحيفكم اب كومنت نعن بأمن قد واتينا فيديو أدحنا مس مقلتيو استاكن قبرانينا مالتي مور زيادة ردو نخوانتي ملكتات مستقباراتو مالتي أبزي نو يوترن تبلالا يوترن مالت زا نريا زلنا جي كم يولي وادلو نحاد أنفت بيمان حسكات متصنحكا أقاد أمي نزوخانا مانيات جيكا من قد سيز حسكا نقولو كتوة حاسبكا كتوة يتخليها أو أبتا أنقولو كتوة يتخلي مالتي سلازي أبتا قودناتون كتوة يتخليها سلازي انتها تقبر لك مالتي كيدكا نعها تخول راوندا باز بس حقيقي عبرون شورين حاتتوه دسيت مسرحبكا أو تطويها من الله زقلل مالتي دسيت تزيها اللي خوا أنقولو تطويها كال من قد حسكا نقنات من الله سألك مالتي سلازي ذا يوترن كساب until and including next crossroads تبللا كساب بتا بمولو تقولنا كساب تا next زلا قداميتي مسقلات منقدن يخون مالتي يملكتك مالتي سلازي تعاطيف كات من لسا يتخليها مالتي وي بارك غيركا صنيحا كان بحدش طويلكا كيد يتخليها اذا انقولو تطويها قد روحو كيد كان دغنا تملس تخل وي رول شورينج ركبكا كتملس تخل نو اوفرتيكينج زي تا قيحه جيجا تبحال زلا اب حدو مسمر تليها تتصليمن قيحنا له تقيح يحالفو يدفتن دلو بعد تصلي سلازي تقيح كلكولي اتا تسمعتا حق مالتي وي كوميا مالتي سلازي محلاف كلكولي زي اب زلاتنا ابنت كدميها زلو با ماكينه فتنا ناغبركا والها قس بلتلا له بعد تصلي بصح اب قي بعد قيح كونكا بدحريو انت لها هونكا تقيح ماكينها ابتا زلاتيات كون لك تصبيو لك تسب قسيلو تمنقدك ساب زحلف 5 كيلومتر كون بطعم نويح كخون خالي ግን صبابيا مالتي تا منقد نابت ناي قيح انت اتحلفو فتين كانت تصلمسي حدغا هغطمكاي مالتي ስለዚህ ኮም ስለሆነ እዚያ ተخلكلካ አላና አይተሰግር ማለት ነው አይተحልፎ ስለዚህ አብ ጊዜ ምዝዋር እዚያ አንተላ ዓቅል ገካ ተጽበየ እዚያ አንተ ዘይት ሁሉ ተሃት ገብር ትመጽ ልክ 70 ናይ 70 ይንበሉ ተጎደና 70 ክትረግጽ ጸኒሕካ ተራ ክዝሕር ይኻዮ ብሩሕ ቆልሃ ናይ 3 ሰከንድ ፍልል ያለካ በውሕዱ ክትጽጉዑ እንተ ጀሚርካ ይዝሕል ኣሎ ማለት እዩ ዝበዝሕ ጊዜ ስኻትን ህርተ እዚ ሃሊ ሃልዕ 70 ኒ وصيل كان يمان فلت غيركا وي لين غيركا تحلفو يخا مالتي اذا انت لاغن ولا سوساي يقنس امناي 7 قسيلكا تصبي لك مالتي يا خام حلاف الكولي ن عبيت مخاين مالتي ابز حجي 3500 كيلوغرام زلوه يبلالو سلازي عبيت مخاين مالتي اذا تصلام 3500 تقميتنيات ياغن كاون لا على عبيت مخاين مالتي اب غيزي فتنا ناي تيوري اب فتنا ناي غبركو دي ايتي كنينا كيتمص اب ناي تيور كن انتنا احنا استوعب زلنا عباي ماكينات حل نو اوفرتيكينج فور لوريس ترايلو طلعلويت تراي يكونن كصحفلنا ناتو كدناغرنا سلازدلي اذا 3500 زلوا كتاتكلو ناقدن مالتي ناتو حنت ماكينه لوريدي اي لورين زبلا وي نيشتي ماكينه لا ايكونت زبلا بزي 3500 كيلوغرام يا توصل مالتي ስለዚህ ኣብቲ ምርጫ ኣደናጋር ዝገብሮ ብጣዕሚ ብናኣሽቱ ናይ ቃላት ምድንጋራት ኣባብ 3500 ኪሎግራም ኢሉ ብንእሽተይ እዚኣ እንተዳ ኣሊዋ ከደናገርካ ኸእል ማለት እዩ ኣብነት ኤ ሶይል ኣጥራይት ሁሉታ ኖ ኦቨርቴኪንግ ፎር ሎሪስ ኣብ ታሕቲ ግን እቲ ዲቴል ምስ እቲ ሚዛን ተነጊርካ ናብቲ ሞር ትሕዝቶ ዘለዎ ኣስተውዒልካ ከተረጋግፅ ኣለካ ማለት እዩ حجي ابزي اوفرتيك هاي تكبري لك تصنيحو ددحريوت كيتصنح كان بولو بعل قيح ماكينه هون كاسا سلازي معاشي حالفو تخل قفح مس بلا منقد ديكونه لك زي ملكت زي امسراها نو اوفر اند اوف نو اوفرتيكينج
ድሕሪዚክ ተሓልፎ ትኽእል እያ ክትፅበዮ ፀኒሕካ ኣለካ ቀይሕ ኮንካ ብድሕሪት እዚኣ ምስ ረኣኻ ግን ቁሩብ ምስ ከድካ እንተ ደኣ እሱ እውን ዘይንሂሩ ክትሰግሮ ትኽእል ምስጋር ማለት ሕጂ ኩሉ ግዜ ክንዝክሮ ዘለና እንታይ እዩ ኣብ ግዜ ምዝዋር ናይ 7 እንተኮይኑ ብ7 ጥራይካ ክትሰግሮ ዘለካ ንሱ እዩ ስለ ዝቐነሰ ናብ 60 ንበሎ ንስኻ 7 ጌርካ ኣብ ነዊሕ ክትሓልፎ ኢኻ ማለት እዩ ክልቴኻ 7 እናኸድካ 80 ጌርካ ክትሓልፎ ይትኽእል ኢኻ ኣብ ናይ 7 መንገዲ እዚኣ ኣገዳሲት እያ ኣብ ናይ ቲዮሪ ኣብ ናይ ግብሪ እውን ብጣዕሚ ንኽትውስን ዝሕግዘካ ማለት እዩ ስለዚ ካብቲ ተዋሂቡ ዘሎ ናህሪ ናይቲ ጎደና እንተ ደኣ ዝሒሉ ጥራይካ ንስኻ ክትሓልፎ ትኽእል እምበር ንሱ ፅቡቕ እናኸደ ከሎ ክልቴኻ 7 እናኸድካ እሞ ከዓ እቲ ጎደና ናይ 7 እንተኮይኑ ክትሰግሮ ይትኽእል ኢኻ ስለ ዝተሃወኽካ ወይ ገለ ኣብ ግብሪ ምናልባት ተሪኢኹም ጌጋ ስለ ዝገብሩ ዘለዉ ጥራይ እዚኣ ከዓ ነታ ናይ ሎሪ ካንስል ትገብራ ማለት እዩ ናይ ዓዲ ፅዕነት መኪና ስለዚ ዓባይ መኪና እንተ ደኣ ዓፂኻ ፀኒሕካ ትሓልፈካ ትኽእል እያ እንዳዘወርካ ከለካ ዓባይ መኪና ብጣዕሚ ክርብሹካ ክኽእሉ እዮም ንኣብነት መብራህቲ ብምግባር ወይ ክላክ ብምግባር ሕጋዊ ነገር እናገበርካ ስለዚ ተፅዕኖ ስለ ዝሓደረካ ግን ንስኻ ልዕሊ እቲ ስፒድ ሊሚት ክትከይድ የብልካን ብጣዕሚ ኣገዳሲ ዝበዝሐ ግዜ እናዘወርካ ከለካ ዝበዝሐ ግዜ ትራፊክ ልዕሊ ሕጊ እዮም ዝዝውሩ ንስኻ ከም ተምሃራይ ተፈታናይ ኣብቲ ናይ ሕጊ ሊሚት ክትኣቱ ኣለካ ኩሉ ግዜ 7 እንተኮይና ንኣብነት 7 ክትከይድ ኣለካ እንተ ደኣ ሓሊፋትካ ከይዳ መኪና ልዕሊ 7 ትኸይድ ኣላ ማለት ይፍሉጥ ከተርክባ የብልካን 7 ኣላ 7 ትኸይድ ዋላ ኩላተን ዕፀወን 7 እንተኮይና 7 ሓሊፈን 8 9 ክኸዳ ክእላ እየን ንስኻ ግን ኣብ 7 ክትሕዛ ኣለካ ማለት እዩ እዚ ናይ ስፒድ ሊሚት እዩ ትርዳእኩም ትኸውን እያ ፋርትስ ግሬንሰ ስለዚ ናይ 30 እንተኮይኑ ኣብ ንኣሽቱ ጎደናታት ኣብ ገዛውቲ ሰብ ዝነብሮ ገለ 30 ኣሎ ዝበዝሐ ግዜ 30 ክትዝውር ፀኒሕካ ግን መዓስ ኢኻ ናብ 60 ወይ ናብ 70 ናብ 80 ትሰግር ወይዛ ናይ 30 መዓስ እያ ካንስል ትገብር ኣብቲ ፈተና ክነስተውዕለሉ ኣለና ማለት እዩ ኣብ ቲዮሪ ዋላ ኣብ ክስታይ ስለዚ እዛ ናይ 30 ልክዕ ምስ ሃበካ እዛ 30 ክሳብ ካንስል ትኸውን እዚኣ ብ30 ኢኻ ክትዝውር ትውዕል ማለት እዩ መን ካንስል ገብራ ዝበዝሐ ግዜ ሓድሽ ስፒድ ሊሚት እንተ ደኣ ተዋሂብካ ንኣብነት 30 ፀኒሑ 40 ህበካ ስለዚ ናብ 40 ክትንህር ትኽእል ኢኻ ማለት እዩ ወይ 30 ፀኒሑ ምልክት ናይ 30 ገይሩ ኤክስ ገብረልካ ክንሪአና ፅንሕ ኢልና ስለዚ ክትከይድ ትኽእል ኢኻ ማለት እዩ ኣብዚ ላዊካ ሒዝናያ ከለና ስለዚ 30 ፀኒሑ እዚኣ እንተፀኒሓ ካብ 30 ክትሓልፍ ትኽእል ኢኻ ማለት እዩ ወይ ከዓ 30 ክትዝውር ፀኒሕካ ስፒድ ሊሚት ዞን ተመፂካ ንኣብነት እዚ ናይ 10 ኪሎ ሜትር ኣብ ሰዓት እዩ ዝብል ምልክት ተመፂካ ስለዚ ወይ ናይ 50 እዩ ተመፂካ እዛ ናይ 30 ኣብኡ ከላ ወዲቓ ኣላ ማለት እዩ ወይ ከዓ ዝኾነ ናይ ፔዴስትሪያን ፕሬሲንግ ትብሎ ዘሎ ናይ ኣጋር ከምዚ ጎጋታ ንብሎ ዝበዝሐ ግዜ ማእኸል ከተማ ዘሎ እዚኣ ናይ ኣጋር ጎደና ጥራይ እያ እንተይልካ 30 ገዲፍካ ምናልባት እውን ከየእቶ ክእል ናይ ኣጋር ተኮይኑ እንተ ናይ ኣጋር ኮይኑ ግን ዝበዝሐ ግዜ 30 ገዲፍካ ናብ 10 ብጣዕሚ ከም ኣጋር ክትከይድ ኣለካ ነቶ ኣጋር ተሎ ከተሰንብዶ የብልካን ክትርብሾም የብልካን ብሓደጋ ከዓ ከይትፍፅም ልክዕ ዳርጋ ናይ ኣጋር ዝኾነ ስፒድ ክትከይድ ኣለካ እዚ ማለት ዳርጋ 10 ትሕቲ 10 እዩ እዚ ናይ ኣጋር እዚ ስፒድ ሊሚት ደኣ ተዋሂብና ዝተፈላለዩ ስፒድ ሊሚት 30 40 50 60 70 80 90 100 110 ኣሎ ኣብ ሃይዌያት ስለዚ እዚአን ተዋሂበናና ልክዕ በዚአን ክንከይድ ኣለና መዓስ ካንስል ዝኾና በዘን ኣብ ላዕሊ ዝበልና ስለዚ ኣብዚኣ ዘላ መግለፂ ንኩለን እያ ክንጥቀመላ ንኽእል ኣብ ኩለን ተጠቀሙላ ማለት እዩ ምድግጋም ከይኮን ብጣዕሚ ስለ ዝነውሕ ዘሎ ክስታይ ንምግባር እዩ ስለዚ እዚኣታ ዝበልና ናይ 30 ክትከይድ ፀኒሕካ ነቲ ስፒድ ሊሚት ካንስል መግበሪት እያ እዚኣ ካንስል ምስ ኮነት 30 ካንስል ምስ ኮነት 100 ተመፂኒ ወይ 40 60 ተመፂኒ በዚ ኸይድ እየ ማለት እዩ 30 ካንስል ኮይና ኣላ ኦኬ መን ክመፅ እዩ 40 ናይ ኣጋሪ ዝመፅ እዩ 10 ክወርድ እየ 40 ተመፂኡ ክውስኽ እየ 50 ተበፂሑ ክውስኽ እየ ማንዋል ትዝውር ተለካ ኩሉ ግዜ ናሃር ምውሳኽ ጥራይ ደይኮነ ፍሩሴነ ረጊፅካ እውን ጊር ምቕያር ከድልየካ እዩ ማለት እዩ 60 እንተኮይኑ 30 ፀኒሕካ ግን 30 ካንስል ተገይሩ ወላ ሓንቲ ካብዚኦም እንተዘይተዋሂብካ እንታይ ትገብር
بتي حقي أكتر مصحف تصحيفه زول لنتاي 30 صنيحكا أمناي كبابي منبر انت دا خوينو ب50 كيلومتر أب ساعة تخيل تاي مالتي قرب نهر إلكا كاب كالعين أب سالساي درجة مارش تغير الله أوتومات تخينو نداد مهاب ترايو تناب نبرخة توصل لها كاب 30 وصي حاجة برخة عين سلزخون زلو جمجيمكا الصحة 8 كيلومتر أب ساعة تخيل حج برخة أنا بالكلنا أو أوسلو ويعملوا روي بحفشة بتعم أقرب زوجة حق زاوتي أما هالكتمة بتعم بزح يزلو سلازي أقرب سلازلو بنالبات برخة خوين سمعك خاليو زبز حق زيجن برخة يكونه قرب نايتي تفتن اللبوطة خبابي قديم كان مثل عزدلي نهم زي مالتي سلازي ولا أقرب هالو قرب وصل بلا جزاوت زي تري له هالو تحرق قرب جزء جزاوت خرك بيزي بالجم تلك ويتصدب تيلو تترجع 8 كيلومتر بساعة هذا وينو وحزي كي تقول توصل تهون كده بزح جزء سم رد أكاي كنا تخبى بخاطر حياة سنة زبالة سمانة سازي 30 كانسل تخوينه ولا حنتي وي أنقولة طويلك ولا حنت ملك التزيريخة جزاوت تخوينه من بري وي ما أخذ كتمان تخوينه 5 كيلومتر بساعة زي رولر إيرياس مولود لنا كلتا ختمات زرها بقينا نحسبه عملت أوسلو ليلستروم وي أوسلو كالوت كتماتات زرها بتخوينه 8 خيل مالتي إذا أنت مالتي كالة ملكتات تزيهالي وإذا 30 كانسل تغيره زي ولا حنت زي هاليس 5 أو 8 زي خلك يعني 4 كانسل مقبريتها 4 كانسل تغيره هندين هايت بزوم قيحت زوهابنا صومت زي هاليوم 5 أو 8 5 أو 8 بطعمها قداسي قرب من التقلال من البات أنقولت وين مسبلنا ويقدامي حدا قولنا مسحزنا يكون ريو زلنا نتايب كندينا هرخن كيد كم زلنا هنقمتها لنا معناته قد شعينا كندي جير كان أتهم زلنا كندي نداره نهب كم زلنا زردنا كله مالك سأز قداميتي كندي سبيد كن كيدينا كلايكا تنايك سانت ملكت فرشش فاي نحنا ديو في منجدي ولا هو يرجعلنا هنتكم كنوصلنا لنا زين توصلنا بزح نجارك قليلنا لنا مالك سأزي نايتن سبيد ليميت فارس جرانسة كانسل مقبري سبيد ليميت زون 30 زي على مالتيو زي زون هذه إذا خباب زي بثلاثة طرق كيدو مالت هذه إذا خباب زي بثلاثة طرق كيدو منبريو 10 جزء أو أنجولو مثلا ملكت كي جبرو معناته حنت ملكت كسب حنت أنجوليات هاي يعني أنجولو مسحلة فيها حدش ملكت يزتكل ولا حدا يكون تنهاري لازم من الله بوزح منبر تخوينو قد لكن بوزح ملكتات زجبرو نتخباب ونزربشوا إذا جزاوت زي ناي 3 يبلوها ويني 5 يبلوها كم تجي تتصحيفو زلو سخدما بتناي 3 جزاوت حساب توصو تخيل معناته جزاوت خن زوص خاي ملكت زخونه كانتاي نزيا كانسل تقبر ملكت تركب عليك زيا معناته ስለዚህ ነትናይ 30 ዝብል ካንስል ገይሩሎ ካብኡን ነው በተጽንሐ ካም ምልክታት ከም ትኾን ብሎ ጸና ምስ ፓርኪንግ ቀጻሊ ትዳናገር ምልክት ያ ግን ብዛዕባ ጠጠው ምባል ጥራያት ዛረብ ማለት እዩ ናይ ፓርኪንግ እዚኣ ኤክስ ይብላ እዚያ ግን ኖ ስቶፒንግ ጨርሽካ ጠጠው ክትብል ኩልኩል ትገብር ምልክት ያ ማለት እዩ እዚኣ ኸ ፓርኪንግ ኩልኩል እዩ ያ ትብል ዘላ ፓርኪንግ ጠጠው ምባልን ፍልሊ እንታይ ፓርክ ትገብር ተኾንካ ፓርክ ገዲፍካ ያታ መኪና የላኻን ተኸባቢ ተዝገዲፍካ ከልካ ዘለኻ ኖ ፓርኪንግ ምስ ከምዘታላ ስቶፕ ምግባር ግን ጠጠው ኢልካ ትወርድ ከላ ትገብር ጠጠው ክትብል እዩ ትኽልኩል ምናልባት ናይ ኤመርጀንሲ መእተው ንበሎ ጨርሽካ ብኡ ጠጠው ንኽትብል ዝሃልክለካ ማለት እዩ ፓርኪንግ ግን ንስኻ የላኻን እዚኣ ክንፈላለየን ፅቡቅ እተን ምልክት እዚኣ ኖ ስቶፒንግ እዚኣ ከዓ ኖ ፓርኪንግ እዚ ናይ ፓርኪንግ ዞን እዚ ከዓ ብሙሉእ እቲ ከባቢ ፓርክ ትገብረሉ ትኽእል ቦታ እዩ ማለት እዩ እዚ ብሙሉእ እዚ ፓርክ ትገብር ትኽእል ኢኻ 8-18 ዘለኻ ካብ ሶኒ ክሳብ ዓርቢ ዘሎ ሶኒ ሰሉስ ረቡዕ ሓሙስ ዓርቢ በዚ ሰዓታት እዚ ናይ ፓርክ ቦታ እዩ ማለት እዩ ካብ ሰዓት 8 ክሳብ ሰዓት 18 ኣብቲ ተወሳኺ ምልክታት ናይዚ ሰዓት ክንሪኦ ኢና ኣብ ኡነር ሺልድ ብፍላይ እንታይ ማለት ምዃኑ ኣብዚ ግን ፓርክ ትፍቀደካ እዩ ኣብዚ መንጎ ሰዓታት እዝን መዓልታትን እቲ መዓልቲ ተፃሕፈን ግን ኣብ ብራኬት ስለዘየለ ወይ ብቐያሕ ስለዘይተፃሕፈ እንታይ ንብሎ ካብ ሶኒ ክሳብ ዓርቢ ዘሎ ናይ ስራሕ መዓልታት ልዕሊ ሓደ ሰዓት ግን ተወሳኺት ኣብ ታሕቲ ዘላ ማለት እዩ ልዕሊ ሓደ ሰዓት ፓርክ ትገብር ኣይፍቀደካን እዩ እዚ ኸ
ፓርኪንግ ዞን ኣይኮነን ፓርክ ኣብዚ ትገብር ኣይትኽእልን ማለት እዩ ኖ ፓርኪንግ ዞን እዚ ተወሳኺ ቴክስት እንተለዎ ብታሕቲ ተወሳኺ ፅሕፈት ብኡ ትካየድ ማለት እዩ ኣብዚ ኸዓ ፓርኪንግ ኣይፍቀደካን እዩ ኣብዚ ዞን እዚ ፓርኪንግ ኣይፍቀድን ካብ 8 ክሳብ 18 ደላ ካብ ሶኒ ክሳብ ዓርቢ ማለት እዩ ሶኒ ሶሉስ ረቡዕ ሓሙስ ዓርቢ 8 ክሳብ 16 ብፀሊም ዘሎ ግና ንቐዳም ምልከት ማለት እዩ ሰንበት ከ እንተኢልና ሰንበት ብቀይሕ ተዳኣ ተፃሒፉ ንሰንበት እዩ ማለት እዩ ኣብዚ ግን ቀይሕ ስለዘይብልና ሰንበት ኣይኮነን ወይ ካልእ ብቀይሕ ተፃሒፉ ናይ ቀይሕ መዓልቲ ተኮይኑ እንታይ ማለት እዩ ከም በዓል ተኮይኑ ኣብ ሶኒ ሶሉ ዝውዕል ንኣብነት ቀይሕ ኢና ንጥቀም ማለት እዩ እዚ ፓርኪንግ ዞን ፀኒሕካ ካብኡ ትወፅእ ከለካ ካብዚ ኒው ፓርክ ትገብር ናይ ፓርኪንግ መወዳእታ ካብቲ ዞን ናይ ፓርኪንግ ወፂእካ ኣለካ ማለት እዩ ኤንድ ኦፍ ፓርኪንግ ዞን ኣብዚ ኸ ኤንድ ኦፍ ኖ ፓርኪንግ ዞን ኣብዚ ሕጂ ፓርክ እዚ ዞን እዚ ናይ ፓርክ ይኮነን ፓርክ ኣይትገብርን ኢኻ ኢልካ ዝፀንሐ ምልክት ንሱ ካንስል ገብረሎ ስለዚ ኣንፃር ክኾን ኣሎ ድሕሪ እዚ ምናልባት ጠጠው በል እንተኢልካ ክትዘራረብ ወይ ገለ ጠጠው ክትብል ትኽእል ብስነ ስርዓት ፓርክ ብምግባር ማለት እዩ ፓርክ ስለ ዘፍቅደልካ ደሎ እዚኣ እውን ንውሕ ኢለያ ነይራ ብጣዕሚ ብዙሓት ምልክታት እዮም ዝበዝሐ ቅልል ኢሉ እዩ ነቲ ዝተረዳእኩም ከዓ ብዙሕ ምድጋም ዘይምጥፋእ ከም ናይ መፅናዕቲ ቲፕስ ዝብሎ ወይ መቆሽሽ ዝብሎ ኣነ እንታይ እዩ ኣብቲ ዝብርትዓኩም ወይ ዝያዳ ፈተና መፅኡ ኢልና ዝተዘራረብናሉ ወይ ዘደናግረኩም ኣተኪርካ ምፅናዕ ማለት እዩ ናብኡ ንኸተተኩር ከዓ ተሪልካ ዘይኮንካ ትኸዶ እንዳቐልጠፍኩም ነቲ ድምፂ ወይ ከዓ ነጢርኩም ክሊክ እናገበርኩም ክትገብርዎ ኣለኩም እብል ማለት እዩ ስለዚ ፅቡቅ ዕድል ሰማይ ደረትና ብዙሕ ሒዙልኩም ክመፅኡ ንመፃ እውን ንሎማዓንቲ ይኣነየለይ ብሩኽ መዓልቲ ብሩኽ ምሸት ቻው ቻው